ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ቻምፒየን ብሽክለታ ዓለም ዝተሳተፈት ሃገራዊት ጋንታ ኤርትራ ሬድ ስካምብልስ ብደገፍታ መዊቓ ንውድድራ ዛዚማ። ኣብ ዙሪክ ዝተኻየደ ናይ ዓመት 2024 ቻምፒየን ዓለም ብኩሉ መዳያቱ ክርአ እንከሎ ኣዝዩ ንተቐዳደምቲ ዝበድህን ክሳብ ህይወት ናይ ጓል 18 ዓመት ስዊዘርላንዳዊት ተቐዳዳሚት ዝወሰደ እዩ ነይሩ። ስለ ዝኾነ ድማ ኣብ ዝተፈላለየ ክሊ ዕድመ ዝተኣንገደ ከም ኣኽሊሉ ኣረፋይነ ዝኣመሰሉ ንኣሽቱ ተቐዳደምቲ ኣብ ናይ ጁኒየር ናይ ጽርግያ ውድድር ዘካየድሉ ዝነበሩ እዋን ኣዝዩ ከቢድ መውዳእቲ ይኹን እምበር ካብ መስበርቲ ደሓን ዝኾነሉ እቲ ተጠቃሲ እዩ። ከም መሰረት ናይቲ ድማ ነቲ ነዊሕ ርቀት ትስፉ ተቐዳዳማይ ያፌት ሙሉጌታ ጥራዩ መበል 130 ደረጃ ሒዙ ክዛዝሞ በቂዑ። ዝተረፉ ግን ኣሰርቶም ዘይዛዘሙ እዮም ተዘርዚሮም ነይሮም። ከም ዝፍለጥ ሃገራዊት ጋንታ ብሽክለታ ኤርትራ ኣብዚ ውድድራት ሒዛቶም ትቐርብ ተቐዳደምቲ ምኩራት ምስ ዝተፈላለዩ ዓበይቲ ክለባት ዓለምና ዝርከቡን ብምዃኖም ኣብዚ እውን ከምቲ ኣብ ዙር ፈረንሳ ብመንገዲ ኦሎምፒካዊ ኣባል ክለብ ኢንተር ማርሽ ሸወንቲ ቢንያም ግርማይ ኣርእስቲ ዝሰርሐት፣ ኣብዚ እውን እቲ ወዲ 24 ዓመት ካብቶም ስሙያት ናይ ወርልድ ቻምፒዮና ዓለም ክዕወተሉ ኣብ ጸብጻብ ዝኣተው እዩ ነይሩ። ልዕሊ 180 ተቐዳደምቲ ናይ ዝተፈላለያ ሃገራት ከኣ ነቲ ካብ ዊንተዘር ክሳብ ዙሪክ 273.9 ኪሎ ሜተር ዝርዝርጋሕ ዝነበረ ብምክያድ ኣብ ቦታ ውድድር ተረኺቦም። ካብዚኣቶም ትሽዓተ ኣብ ሃገራት ኣፍሪቃ ዝመጹ እዮም። ካብዞም ኩሎም ተቐዳደምቲ ግን ዝለዓለ ናይ ምዕዋት ትጽቢት ዝተነበረሎም 1575 ነጥቢ ዘለዎ ኤርትራዊ ቢንያም ግርማይ ብ1823 ነጥቢ፣ ስሎቬናዊ ፕሪሞዝ ሮግሊች፣ ስዊዘርላንዳዊ ማርክ ሄርቺ 2098 ነጥቢ፣ ቤልጂማዊ ሬምኮ ኦቬኖፔል 2674 ነጥቢ ዝኣከበ፣ ኣብዚ ዓመት ዝተኣንገደት ውድድር ጸብለል ብምባል 4243 ነጥቢ ዝኣከበ፣ ኣብ UCI ድማ ስሎቬናዊ ታደይ ፖጋቻር እዮም ጠመተ ተገይርሎም ነይሩ። ስታቲክስ ናይ ወርልድ ቻምፒየን ከም ዝሕብሮ ቤልጅየም 27 ግዜ ማለት ክሳብ ዓመት 2022 ዝነበረ እዋናት ብምዕዋት ጸብለል ክትብል እንከላ፣ ኢጣልያ 19 ሳዕ ክሳብ 2008፣ ፈረንሳ 10 ዓወታት ክሳብ 2021፣ ኔዘርላንድ ሸሞንተ ግዜ ክሳብ 2023 ዝነበረ እዋን፣ ሃገራዊት ጋንታ ስፓኛ ከኣ ሽዱሽተ እዋናት ክሳብ 2018 ዝነበረ ዓመት። በብእዋኑ እተን ብቕደም ተኸተል ሓሙሽተ ሃገራት ጸብለል ዝበላ እየን። ስለ ዝኾነ ሎሚ ዓመት ከመን ኮንያ ንዓወት ክውን ብምግባር ክብራ ዓቂባ ትወጽእ ሃገር ንምፍላጥ ብዙሓት ኣፍቀርቲ ብሽክለታ ብመስኮት ቴሌቪዥን ናብታ ሃገር ብምግስጋስ እዮም ተዓዚቦሞ። ወላ እኳ ኤርትራ ኣብዚ ቻምፒዮን ዓለም ስሙይ ዓወት ኣይሃልዋ፣ ብደገፍቲ ግን ኣብ ቅድሚት ስራዕ ሃገር ምዃና ምጉት ኣየድልዮን። ልዕሊ ማንም እቲ ውድድር ግን ድሕሪ 150.9 ኪሎ ሜተር ዝነበረ ክብን ለጠቕን ዝበዝሖ ብምንባሩን ተጻዋርነት ተቐዳደምቲ ከም ዝፍትን ብኣግኡ ፍሉጥ እዩ ነይሩ። እዚ ማለት ኣብ ፑች ኣም ኣይርፐል፣ ኬርቡርግ፣ ቢንዚ ዝነውሑ ኩርባታት ናይ ዊቲኮንን ፈታን መድረኽ ዝነበረ እዩ። ካብቶም ልዕሊ 180 ተቐዳደምቲ 121 ኣብ ናይ ወርልድ ቱር ዝነጥፉ ክኾኑ እንከለዉ፣ 32 ኣብ ናይ ፕሮ ቲም፣ 28 ናይ ኮንቲነንታል ክለባት፣ 15 ከኣ ኣብ ንኣሽቱ ክለባት ዝርከቡ እዮም ነይሮም። ውድድር ክጅመር እንከሎ 9 ዲግሪ ሴልሲየስ ኩነታት ኣየር ነይርዎ። ካብቶም 10 ተቐዳደምቲ ናይ ዝተፈላለያ ሃገራት ኤርትራዊ ዳዊት የማነ ምስ ኩርባታት ስዊዘርላንድ 23 ግዜ ኣብ ትሕቲ ክለቡ ባይክ ኤድ ኮይኑ ንውድድሩ ተመላሊስዎ ብምንባሩ ካብቶም ዝነበሩ ናይ ሬድ ስካምብልስ ኣይተጋየሾን። ይኹን እምበር ምስ ዝነበረ ምልውዋጥ ኩነታት ኣየርን ንውሓት ርሕቀትን ፈተና ከም ዝህልዎ ኣይተሳሕተን። ውድድር ካብ ዝፍለም ድሕሪ ናይ 7 ኪሎ ሜተራት ዘገምታዊ ብርክት ዝበሉ ተቐዳደምቲ ናይ ዝተፈላለያ ሃገራት ማለት ሕቡራት መንግስታት ኣሜሪካ፣ ፖርቱጋል፣ ላትቪያ፣ ፖላንድን ዝርከብዎም ምሕድግ ኢሎም ክጓዓዙ ከኣሉ። ይኹን እምበር ካብታ ዝነበረት ፔሎቶን ታይላንዳዊ ቱላልትሮን ሶሳላም፣ ቀጠራዊ ፋድሄል ኣል ካቲር ኣብ ድሕሪት ተሪፎም። ግዜኦም ዓቂቦም ክጓዓዙ ብዘይምኽኣሎም ድማ ተቐዳደምቲ ኢቶንያ፣ በሊዘ፣ ማሕበር ስደተኛታት ኦሎምፒክ ዝርከቦም ተቐዳደምቲ ነቲ መስርሕ ምቕላስ ተቐቢሎሞ። ኣብ 252 ኪሎ ሜተር ከኣ ኖርዌጃዊ ኢንድሪያስ ሊኪኒሱድን ኢኳዶራዊ ክሌቨር ካይሴዶ ብናይ ቁሩብ ፍልልይ ሰዓብዎም። ኣብዚ ውድድር ዝነኣድ ምንቅስቓስ ዝነበረ ሃገራዊት ጋንታ ስሎቬንያ ኣብ 249 ኪሎ ሜተር ንውድድር ባዕላ ክትመርሖ እያ ተራእያ። ብኸምዚ ዝተገለጸ ውድድር ዝቐጸለሉ ኣብ መንጎ ጉጅለታት ይፍጠራ፣ ጸኒሐን ድማ ብኻልኦት እናተበረያ ጉዕዞኦም ተቐዳደምቲ ኣካይዶም። ኖርዌጃዊ ቶቢያስ ፎሰን ፖርቱጋላዊ ሪዮ ኦሊቬራን ትምራሕ ዝነበረት ቀዳመይቲ ጉጅለ ተሓላልዮም ኣብ ዝኸድሉ ዝነበሩ እዋን ሓደ ተቐዳደምቲ ናይ ጀርመን ኢስቶንያዊ ፓናማን ከኣ ተጸንቢርዎም። ንነዊሕ ኪሎ ሜተር ከኣ ብሓደ ተሳልዮም። ውድድር 184 ኪሎ ሜተር ክዛዘም ዝተረፈሉ ድማ ኩነታት ኣየር ናብ 13 ዲግሪ ሴልሲየስ ደይቡ። ስጳኛዊ ሚኬል ላንዳ ከኣ ነታ ምስ ግዜ ዝሓልታ ዝረኣየት ጉጅለ ክጽንበር ዕድል ረኺቡ እኮ እንተነበረ፣ ድሒሩ እውን ነቲ ፍጥነት ክጻወሮ ስለ ዘይከኣለ ዘልሓጥ ኢሉ እዩ ተሪፉ። ኣብ ዝሓለፈ ዓመታት ዝተኻየደ ውድድራት ክሳብ ዕለት ሎሚ ማለት ካብ 2020 ክሳብ 2024 ታዴጅ ፖጋቻር ኣብ ቅድሚት ኮይኑ ብዓወት ዝመርሕ ዝርከብ ድማ ምስ ግዜ ንጸወታ ናብ ረብሕኡ ንምልዋጥ ተበገሰ። ካብ ግዜ ናብ ግዜ 100 ኪሎ ሜተር ድሕሪ ተቐዳደምቲ ከም ማይ ምስታዮም ከኣ ፖርቱጋላዊ ኣልፎንሶ ኣውላሊዮ ዘጋጠሞ ሓደጋ ከምኡውን ጃፓናዊ ኪያራ ሺሮ ብሰንኪ ብልሽት ብሽክለታን ጉዕዞኦም ተሰናኺሉ እዩ። ካብቶም ኣብ ቅድሚት ስኖም ነኺሶም ዝወዓሉ ጀርመናዊ ሳይሞን ጌቼ፣ ስዊዘርላንዳዊ ሲልቫን ዲሌር፣ ፖርቱጋላዊ ሩል ኦሊቬራ ድማ ብዘይ ዝኾነ ጸገማት እዮም ተሳልዮም። ተላልዮም። ውድድር 150 ኪሎ ሜተር ዝተልዓለሉ ብዙሓት ተቐዳደምቲ ድኻም ክስምዖምን ክጻረዩን ከኣሉ። ስለዚ ከኣ እቶም ሓያላት ተቐዳደምቲ ብሽክለታ ዓለምና ኣብ ተፋጠጥ ኣተዉ። ኣውስትራልያዊ ጃን ቫይን ከኣ መጥቃዕቲ ብምፍናው ንስጳኛዊ ፓብሎ ካስትሬሎ ግዳይ ገበሮ። ተቐዳደምቲ ስሎቬንያ ግን ኣብ ምህዳኑ ኣተዉ። ኣብዚ ሰዓት እዚ ክሳብቲ ዝተገልጸ ውድድር ኣባል ክለብ ኦሎምፒካዊ ስደተኛታት ኣርሰናል ኣንሳሪ፣ ብራዚላዊ ኮስታ ካማርጎ፣ ዴንማርካዊ ኣሌካስ ክራስትስ፣ ካዛኪስታናዊ ኣንቶን ኩዝሚን፣ ስሎቬንያዊ ሉካ ምዝጌዝ ዝርከብዎም ብርክት ዝበሉ ተቐዳደምቲ ከቋርጽዎ ተቐሲቦም እዮም። ኣባላት ሃገራዊት ጋንታ ኤርትራ ማለት ሬድስ ካመልስ ግን ክሳዕ ሽዑስ ሓይሎም ዓቂቦም እዮም ነይሮም። ሓሓሊፎም እውን ንምምላጥ ዝኸውን ዕድላት ንቢንያም ግርማይ እንተተኸፈተሉ ኣብ ቅድሚት ግን ደፊኦም ከውጽኡ ዕድል ኣይረኸቡን። ካብዚ ንደሓር ዝነበረ ኔዘርላንዳዊ ዊልኮ ኪልደርማን፣ ኣሜሪካዊ ኮን ሲሞንስ፣ ስሎቬንያዊ ፕሪሞዝ ሮግሊች፣ ታዴ ፖጋቻር ግን ኣቐዲሞም ቦትኦም ብምጥጣሕ ነጥቢ ንምርካብ ኣብ ሓያል ስራሕ ኣተዉ። ኢጣልያዊ ኣንድሪያ ባጊዮሊ ድማ ኣብ እግሪ ፖጋቻር ብምዃን ፍጹም ምፍላይ ኣብይዎ። ንቁሩብ ግዜ ድሕሪ ምኻድ ግን ስሎቬንያዊ ታዴ ፖጋቻር ምስ ወዲ ሃገሩ ጃን ትራንቲክ ብምዃን ንቐዳመይቲ ጉጅለ ክጽንበራ ግዜ ኣይወሰደን። እቲ ኩነታት ድማ ካብዚ ብምብጋስ ንዘበረ ውድድር ናብ ምልክት ሕቶ የእትይዎ። ቤልጂማዊ ቪክቶር ካምፔናርትስ ከኣ ዘዋጽኦ ከም ዘይኮነ ዝተረድኦ ክመስል ክፍንተት እዩ መሪጹ። ቤልጂማዊ ኮንተን ሄርማንስ ግን ሞራሉ በሪኹ ሰዓበ። ካብቲ ነዊሕ ኪሎ ሜተር ብሓንሳብ ዝወዓሉ ኣሜሪካዊ ኬቪን ቬርማርክ፣ ፈረንሳዊ ፓቬል ሲቫኮቭ ከኣ ካብቶም ዝቐለሉ እዮም። ንበይኑ ተጓዒዙ ከም ዘየዋጽኦ ዝፈለጠ ስሎቬንያዊ ፖጋቻር ንፈረንሳዊ ፓቬል ሴኮኖቭ ክጽበዮ ተራእዩ። ቤልጂማዊ ማክሲም ቫን ጊሊስ ነቲ ዕድል ከይጥቀመሉ ግን ኣብ ጥርጥር ነበረ። ብዘይካዚ ቲም ዌልንስ እቲ ካልእ ኣብ ቅድሚት ዝነበረ ቤልጂማዊ ብምንባሩ ነቲ ህሞት ነዳዲ ዝወሰኸሉ እዩ። ውድድር ክዛዘም 72 ኪሎ ሜተር ምስ ተረፎ ዝበዝሑ ተቐዳደምቲ ናብ ቅድሚት ዝገደመት ቤልጁም ብመንገዲ ሬምኮ ኤቨኖፔል መጥቃዕቲ እኳ እንተካየደት ክሰልጣ ኣይከኣለን። ብተመሳሳሊ ኔዘርላንዳዊ ማቴዎ ቫንደርፑል ካብቶም ነቲ ውድድር ናይ ምምራሕ ዕድል ዝረከቡ እዩ። ካብታ ኣብ ድሕሪት ዝነበረት ንፖጋቻር ስቕ ኢላ ብምርኣያ ፍጹም ዘይተዋሕጠላ ጉጅለ ሳቱልቪያዊ ቶማስ ሲኪጂንስ፣ ኣየርላንዳዊ ቤን ሄሊ፣ እንግሊዛዊ ኦስካር ኦንሌን ንመስርሕ ምውጣጥ ናይተን ጉጅለ መሪሕ ተራ ዝነበሮም እዮም። ውድድር ክዛዘም 55 ኪሎ ሜተር ዝተረፈሉ እዋን ካብታ ኣብ ሳልሰይቲ ጉጅለ ዝተመስረተት ኔዘርላንዳዊ ማቴዎ ቫንደርፑል፣ ኣሜሪካዊ ኬቨን ቬርማርክ፣ ኖርዌጃዊ ሃላንድ ጆሃንሰን፣ ዴንማርካዊ ፍሬደሪክ ዋንድሃል እቶም ማንም ካብቶም ኣብ ድሕሪት ዝነበሩ ዓባይ ጉጅለ ኣብ ትሕቲ ቁጽጽር ክኣትዉ ዘይከኣሉ ተቐዳደምቲ እዮም። ኣብ ዝሓለፈ ኣዋርሕ ዝተኣንገደ ናይ ክላሲክ ውድድር ብኣዝዩ ዘገርም ብቕዓት ተደጋጋሚ ኣብ ፖዲየም ዝደየበ ስሎቬንያዊ ታዴ ፖጋቻር ድሕሪ 100 ኪሎ ሜተር ዝነበረ ግዜ ግን ሓይሉ ከም ንስሪ እናሓደሰ ብምኻዱ ንኹሎም ተቐዳደምቲ ራሕሪሕዎም ብምኻድ ተኣምራታዊ ኣገባብ ንበይኑ ነቲ ዝተጠቕሰ ኪሎ ሜተራት ፍጥነት ብምዝያድ ዝሃደመ። እቲ ኣብ ቱር ዲ ፍራንስ ናይ ሎሚ ዓመት ማለት ኣብ መድረኻት 20፣ 19፣ 15፣ 14 ቀዳማይ ደረጃ ብምሓዝ ዝዛዘመን ኣብ መበል 11 መድረኽ ከኣ ካልኣይ ተርታ ዝረኸበ ስሎቬንያዊ ሰብ ድዩ ከ ዝበሉ ተንተንቲ ብሽክለታ ዓለም ድሕሪ እቲ ካብ ግዜ ናብ ፍልልዩ እናግፍሐ ብምቕጻሉ ተሰሚዖም እዮም። ተቐዳደምቲ ንምርካቡ ዋላ እኳ እንተጸዓሩ ዝነበረ ፍልልይ ኣጽቢቦም ከርክብዎ ግን ተሸጊሮም። ስለ ዝኾነ ስሎቬንያዊ ታዴ ፖጋቻር ንውድድሩ ብ6 ሰዓትን 27 ደቂቕን 39 ካልኢትን ግዜ ቀዳማይ ብምዃን ብዘይ ዝኾነ ተጻባኢ ብምዝዛም ንሃገሩ ወርቂ መዳልያ ናምጺኡላን ነታ ቀስተ ደመና ሕብራ ዝነበረ ኣብዚ ውድድር ዝተዳለወት ማልያ ድማ ኣብዚ ዓመት ኣብ ዝባኑ ብምውዳይ ንሓላሉ ወሲድዋን ክብሩን ኣፍሊጡ። 34 ካልኢት ዝደሓረን ካብ ድሕሪት ተበጊሱ ናብ ቅድሚት ዝመጸ ኣውስትራልያዊ ቤን ኮነር ከኣ ስዒብዎ ካልኣይ ኮይኑ ብምፍጻም ተሸላሚ ብሩር መዳልያ ኮይኑ። ዝሓለፈ ዓመት ነዚ ውድድር ዝተዓወተሉ ኔዘርላንዳዊ ማቴዎ ቫንደርፑል ከኣ 58 ካልኢት ተበሊጹ ሳልሳይ ኮይኑ ብምዝዛም ንሃገሩ ነሓስ መዳልያ ኣግዚምዋ። ዴንማርካዊ ቶማስ ኪጀልንስ፣ ቤልጂማዊ ሬምኮ ኤቨኖፔል፣ ስዊዘርላንዳዊ ማርክ ሄርሽ ድማ ነቲ ኔዘርላንዳዊ ስዒቦም ካብ ራብዓይ ክሳብ ሻድሻይ ዘሎ ተርታ ሒዞም። ኣብዚ ውድድር ንሃገራዊት ጋንታ ብሽክለታ ኤርትራ ማለት ሬድስ ካመልስ ዝውክሉ ፕሮፌሽናላት ተቐዳደምቲ ቢንያም ግርማይ፣ ኣማኑኤል ገብረእግዚኣብሄር፣ ዳዊት የማነ፣ ሄኖክ ሙሉብርሃን ነቲ ውድድር ብሰንኪ ብልሽት ናይ ብሽክለታን ዝተፈላለየ ምኽንያታትን ክፍጽምዎ ኣይከኣሉን። ዝመጽእ ዓመት ፍሉይ ብቕዓት ሒዙ ከም ዝመጽእ ዝረኣየካን ኣብዚ ውድድር ድማ ከይረብረበ ብጽንኩር ኩርባታት ስዊዘርላንድ ብኒሕ ዝፈጸመ ኣባል ሬድስ ካመልስ ናትናኤል ተስፋጽዮን ከኣ 12 ደቂቕን 9 ካልኢትን ግዜ መበል 53 ደረጃ ብምሓዝ ንውድድሩ ብሰላም ዛዚሙ። ኣብዚ ውድድር ከም ኣብዚ ውድድር ካብ ዘጋጠመ ክስተት ጁልያን ኣላፊሊፐ ክብረ ወሰን ዝሓዘ ሳልሳይ ዓወት ቻምፒዮን ዓለም ከርክብ ዝነበሮ ተስፋ ፔሎቶን ኣብ ዙርያ ዙሪክ ኣብ ዝነበረ መዛዘሚ ዙርያ ከይበጽሐት ከላ ብሓደጋ ካብቲ ውድድር ክእለ ተቐሲቡ። እዚ ፈረንሳዊ 218 ኪሎ ሜትር ተሪፉ ኣብ ዝነበረሉ እዋን ኣብ ሓደጋ ካብ ዝወደቑ ሰባት ሓደ ከም ዝነበረ ይግለጽ። ድሕሪ ቁሩብ ግዜ ድማ ኣብ ጸጋማይ መንኩቡ ዘጋጠሞ መጉዳእቲ ነቲ ውድድር ገዲፍዎ። ዋላ እኳ ሓደጋ ኣላፊሊፐ ብቐጥታ ፈነወ ቴሌቪዥን እንተዘይተቐረጸ፣ ኣሰልጣኒ ፈረንሳ ቶማስ ቮክለር ግን ብቴሌቪዥን ንዘጋጠሞ መውደቕቲ ኣረጋጊጽዎ። ኣላፊሊፐ ነቲ ኣብ መንኩቡ ዘጋጠሞ መጉዳእቱ ክንክን ንምግባር ብኡ ንብኡ ብቐሊሉ ኮረሻ ብሽክለትኡ ተሰቒሉ ክዝውር ስለ ዘይከኣለ ብቀይሕ መስቀል ተጸዊዑ ናብ ሕክምና ከም ዝኸይድ እዩ ተገይሩ። ወዲ 32 ዓመት ፈረንሳዊ ጁልያን ኣላፊሊፕ ኣብ ሞንሪያል ንፖጋቻር ስዒቡ ምስ ቀዳሞት ሰለስተ ኣብ ፖድዩም ድሕሪ ምድያቡ ካብቶም ነዚ ውድድር ክዕወቱ ተስፋ ተነቢሩሎም ዝነበረ ሓደ እዩ። ንማድዋስ ቫሌንቲን፣ ሮማይን ባርዴት፣ ዴቪን ጋውዱ ኣብ ዝሓለፈት ፈረንሳ ጁልያን ኣላፊሊፕ ካብቶም ነቲ ናይ ምዕዋት ተልእኾ ንምፍጻም ዝተዋህቦ እውን ንሱ ምንባሩ ክፍለጥ ተኻኢሉ። ጁልያን ኣላፊሊፕ ዝመጽእ ዓመት ማለት 2025 ንኩክስቴፕ ዝነበሮ ውዕል ዛዚሙ ናብ ቱደር ፕሮ ሳይክሊንግ ክጽንበር እዩ። እቲ ፈረንሳዊ ተደጋጋሚ ተጓንፎ ናይ መውደቕቲ ሞራሉ ክትንከፍ ምጽንሑ ኣይርሳዕን። ብዘይካዚ ስጳኛ ቢልባኦ ፔሎ መውደቕቲ ኣጋጢምዋ እኳ እንተኾነ ፎኪስ ብምንባሩ ማህረምቲ ግን ተንሲኡ ጉዕዝኡ ካብቶም ዝቖጸሩ ግዳያት ሓደ እዩ። እቲ ዝዓበየ ስእልታት ማዕከናት ቴሌቪዥን ስዊዘርላንድ ዘጋውሕ እንተሃልዩ ኣብ ዝተፈላለዩ ኩርናዓት ስዊዘርላንድ ከባቢኣን ዝቕመጡ ኤርትራውያን ደገፍቲ ሬድስ ካመልስ ዝገበርዎ ናይ ውዕዉዕ ስምዒትን ምቕሉልነትን ካብቲ መቕረዝ ዝሃቡን ኤርትራውነት ማዕረ ክንደይ ሓበን ምዃኑ ዝተገልጸሉ ኤርትራ ተደጋጋሚ ክትፍለጠሉ ዘኽኣለ ኣጋጣሚ እዩ። ኣብዚ ውድድር ኩሎም ኤርትራውያን ባንዴራ ኤርትራ ሒዞም ምስ ናይ ስፖርታዊ ጭውነት ነታ መዓልቲ ኣድሚቖማ ምውዓሎም ከኣ በዚ ኣጋጣሚ እዚ ሲኤም ኤክስትራ ሾው ቻነል ምስጋናኣን ኣኽብሮታን ትገልጽ። ሃገራዊት ጋንታ ብሽክለታ ኤርትራ ሬድስ ካመልስ ከኣ ስለቲ ኣኽብሮታን ባንዴራ ኤርትራ ብዝበለጸ ምንብልባላ ኣብ ዝተረፈ ጉዕዞኣ ዓወት ንምነየላ። ቶተንሃም ኣብ ኦልድትራፎርድ ዓንዲራ። ዘይድፈር ዕርዲ ዝነበረ ሜዳ ኦልድትራፎርድ ሎሚ ተደጋጋሚ ስዕረት ከእንግድ ኣይኮነን ንደገፍቲ ዩናይትድ፣ ንደገፍቲ ካልኦት ጋንታታት እውን ደስ ዘብሎም ኣይኮነን። ሎሚ ቶተንሃም ነታ ብጎደሎ ተጻወቲ ዝነበረት ዩናይትድ 3 ብ0 ብምስዓራ ኣብ ኦልድትራፎርድ ዓንዲራን ከሲባን ወጽያ። ኣብ ዘመነ ፈርጉሰን ጋንታታት ናብ ኦልድትራፎርድ ክመጻ ከለዋ ከብደን ሓቒፈን ዝመጻሉ ዝነበራ እዋን ተደምሲሱ፣ ሎሚ ጋንታታት ርእሰን ኣቕኒዐን ክመጻ ብምኽኣለን እዚ ንደገፍቲ ማን ዩናይትድ ከም ዕረ መሪር ኮይኑ ዘይወሓጥ ነገር እዩ። እዚ ውጽኢት ንቶተንሃም ብ10 ነጥቢ ናብ ሓምሻይ ደረጃ ከስግራ ከሎ፣ ዩናይትድ ብ7 ነጥቢ ሰለስተ ዕዳን ሸቶ ናብ መበል 11 ደረጃ ናብ መበል 12 ደረጃ ወሪዳ ትርከብ። ኣጥቃዓይ ዶሚኒክ ሶላንክ ሎሚ ዓመት ናብ ቶተንሃም ዝተሰጋገረ ኣጥቃዓይ ኮይኑ፣ ማልያ ቶተንሃም ለቢሱ ኣብ ኣርባዕተ ግጥማት ፕሪምየር ሊግ ተሰሊፉ ክልተ ሸቶታት ኣመዝጊቡ ኣሎ። ሶላንክ ንቦታ ሃሪ ኬን ንምሽፋን ካብ በርንማውዝ ዝመጸ ኣጥቃዓይ ኣብ ጽቡቕ ኣቃውማ ዘሎ ይመስል። ንቦታ ኬን ክሽፍን ወላ ልዑል ዓቕሚ ኣይሃልዎ፣ ኣብዘን ዝሓለፋ ኣርባዕተ ግጥማት ደሓን ዝኾነ ብቕዓት ብምርኣይ ንጋንትኡ ክሕግዝ ተራእዩ። ምስ ተጻወትቲ ቶተንሃም ውህደት ክፈጥር ቁሩብ ግዜ ከድልዮ እዩ። ኣብ ፕሪምየር ሊግ ንነዊሕ ዓመታት ዝተጻወተ ብምዃኑ ንክወሃሃድ ሓጺር ግዜ ክወስደሉ ከም ዝኽእል ይግመት። ከም ኣጥቃዓይ ካብ 10 ክንደይ ምሃብኩሞ? ጸገም ማን ዩናይትድ ኣብ ተጻወትቲ ድዩ፣ ኣብ ኣሰልጣኒ ሃሪ ቴን ሃግ ወይስ ኣብ ምምሕዳር ናይታ ጋንታ? ደገፍቲ ዓባይ ጋንታ እንታይ ትብሉ? ክቡራት ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።